سلام تخطاتلت نايز channel كما يتخونو تبوك تكونو ناي ووتر تمنيتنا يو حدش حبريتا ملي يقولو أمونغ يوروبا حبرتن إسرائيل إيرتران إماراتن استقبر زبلو زلو يسكز ياسمعوا ኣብ ጉዳይ ዓሰብ ኤርትራ ብሕቡእ ዝግበሩ ዝነበሩ ድርድራት ወደብ ዓሰብ ምኽንያት ብምግባር ኣብ ዝተፈላለዩ ከባቢታት ዝግበሩ ዝነበሩ ድርድራት ዘመላኽት ሰነድ ወፂኡ ይርከብ። እቶም ዝግበሩ ዝነበሩ ድርድራት እንታይነቶምን ናይ ምዝራብ ድልውነትን ዘመላኽት ሰነድ እንትኸውን ኣብዚ ጉዳይ ዋና ሓላፍነት ወሲዳ ዝነበረት እስራኤል ከም ዝኾነት እዩ ተገሊጹ። ኣብቲ ግዜ ፕሬዝዳንት ኤርትራ ኢሳያስ ኣፈወርቂ ሙሉእ ተበግሶ ከም ዝነበሮም እንትንገር ኣብዝሃ ኢትዮጵያውያን ግን እቲ ሃገር ንወደብ ዓሰብ ዝሰኣነትሉ ምኽንያት ተጋሩ እዮም ብምባል ንመራሕቲ ትግራይ ክኸሱ እዮም ዝረኣዩ። ይኹን እምበር ዓሰብ መሰረት ዝገበረ ሰነድ ቴሌንበርግ ዝበሃል ዩኒቨርሲቲ ነቲ ሰነድ ዘርጊሕዎ ይርከብ። ኣብዚ ጉዳይ ዓሰብ ሕብረት ኣውሮፓ ኢዱ ዝሰደደ ከም ዝነበረ እንትንገር ካብ ዝተወሰነ ግዜ ናብዚ ቀይሕ ባሕሪ መሰረት ዝገበረ ጂኦፖለቲካዊ ምንቅስቓሳት ቅድሚ ምጅማሮም ግዜ ዝወሰደን ውሽጣውሽጢ ዝግበር ዝነበረን ሕቡእ ድርድር ከም ዝነበረ እዩ ናይ ሃገር ኒዘርላንድ ቴሌንበርግ ዩኒቨርሲቲ ይፋ ኣብ ዝገበሮ መጽናዕቲ ነቲ ኩነታት ብሕድሕድ ኣውፂዎ ዝርከብ። ቴሌንበርግ ዩኒቨርሲቲ ኣብ ሃገር ኒዘርላንድ ዝርከብ ፐብሊክ ሪሰርች ኣብ ምስራሕ መሰረት ዝገበረ ትካል እንትኸውን ካብ ዝምስረት 100 ዓመት ክመልኦ 3 ዓመታት ጥራይ ተሪፈንኦ ይርከባ። ቅድሚ እቲ ኣብ ትግራይ ዝተወልዐ ኩናት ዓበይቲ ሃገራት ከይተረፋ ዝተሳተፋሉ እዚ ሕቡእ ናይ ኢትዮ ኤርትራ ድርድር ዕላው ዝገበረ እዚ ዩኒቨርሲቲ ኣብቲ ሽዑ እዋን ብፍላይ ናይ እስራኤል ቀዳማይ ሚኒስተር ቢንያሚን ኔታንያሁ ሓዊሱ ዓበይቲ መራሕቲ ዝነበርዎ ድርድር ከም ዝነበረ እዩ ገሊጹ ዝርከብ። እንታይና ንርኢ ዘለና ብዛዕባ ወደብ ዓሰብ ዝተፈላለየ ድራማታት እዩ ዝስራሕ ዘሎ። ብፍላይ እዚ ድማ ኮንፊደንሻል ሓበሬታ ኢሎም ዝገብርዎ ከም ሓደ ኣገዳስነት ዘለዎ ሓበሬታ ክንሰምዖ ኣለና፣ ክንከታተሎ ኣለና፣ ክንፈልጦ ኣለና። ኣገዳስነቱ ምጥማት ኩሉ ግዜ ነቲ ሓበሬታ ክካየድ ከሎ ምፍላጡን ምስትብሃሉን ኣገዳስነት ኣለዎ። ኣብዚ ሸለልትነት ዘድልዮ ወይ እውን ንዕካዮ ትኸይድ ነገር ኣይኮነን። ብሓፈሻ ግን ካብ ኢትዮጵያውያን ዝመፅእ ተጋሩ ሕጂ እንታዮም ክገብሩ ዝፍትኑ ዘለዉ ንኤርትራ ከም ዝከላኸሉላን ከም ዝሕግዝዋን ክኾኑ እዮም ዝፍትኑ። ግን ኣፈጋሪ ዕላማ ኩሎም ኢትዮጵያውያን ሓደ ካብ ሓደ ኣይትፈልዮም ኒኻ ኣብ ጉዳይ ናይ ኣፍደገ ባሕርና ክኾን ከሎ መልሓሶም ዓፂፎም ሓደጋ ከውርዱልና ድሕር ከም ዘይብሉ ጉዳይ ኣፍደገ ባሕርና ድማ ኩሉ ግዜ ንዓታቶም መህደሚ ውሽጣዊ ፀገማቶም ስለ ዝኾነ ልዑል ኣገዳስነት ዘለዎ ኣጀንዳ እዩ። ኣገይን ብዙሓት ሓይልታት ኣብ ኤርትራ ኣብ ዓሰብ በይስ ክህልዎም ከም ዝደልዩ ቅንጣብ ጥርጥር የብሉን። እዚ ጉዳይ እዚ ግን እቲ ሜንታሊቲ ናቶም ካብዚ ነገር እዚ ዝፍለ ስለ ዘይኮነ ኩሉ ግዜ ኣሰብ ኢልካ ምርኣይ የድሊ። ሰለስተ መዐቀኒ ኤርትራ ዝበሃል ድኽነት ድንቁርና ውትድርናን ፀረ ትግራዋይነትን እዚ ኣነ ይኮንኩን ኣቕሚጦ እየ። ናይ ጣልያን መግዛእቲ እዮም ኣቕሚጥዎ። ናይ ጣልያን መግዛእቲ ከምኡ ገይሩ ኣቕሚጥዎስ ናይ ጣልያን መግዛእቲ ወራሲ ሻዕብያ እንደገና ህግደፍ ነዚ ይቐፅሉሉ እዩ። ፀረ ትግራዋይ እንድሕር ዘይኮይኑ ኤርትራዊ ይበሃል። ኤርትራዊ ክበሃል ተኮይኑ ትግራዋይ ዝፀልእ ኣለዎ። ትግራዋይ ዝፀልአ እንደገና ትግራዋይ ከጥፍእ ኣለዎ። ግን ስርዓት ክቕየር ኣለዎ። ኤርትራ ዘሎ ስርዓት ትህዝኒ ስርዓት ክቕየር ኣለዎ። ትህዝኒ ስርዓት ክቕየር ዘለዎ ግን ምእንተ ካልኦት ኣይኮነን፣ ምእንተ ባዕልትና እዩ። ወላ ሕዚ እውን ዘይምግዳፉ ትርእዮማ ኢትዮጵያ ሓንቲ ቁምቡላ ናብ ኤርትራ እንተዓሪፋሲ ዘለዋ ነፅዋር ተጠቂመ ጋዛ ክገብራ እየ ትግራይ ዝብል ፖለቲካዊ ሓይሊ ኣብ ኤርትራ ዘሎ። ኣብ ኤርትራ ዝመፅእ ለውጢ ዝኾነ ዓይነት ዝመፅእ ለውጢ ተጋሩ ሩኡይ እጃም ክህልወና ግን ፖለቲካዊ ስራሕቲ የድልየና እዩ። ሩኡይ እጃም ምክንያቱ እንታይ መስለኪ ሩኡይ እጃም እንድሕር ዘይብልና ካብ ቁፅርና ወፃእ ብዝኾነ መንገዲ ለውጢ ዝመፅእ ካብ ቁፅርና ወፃእ ብዝኾነ መንገዲ እንደገና ወይ ነቲ ማእኸላይ መንግስትና ኢትዮጵያ ዝመስል መንግስቲ ክኾን እዩ እዚ ፅምዶ ናይ ጆኖሳይድ ክቕፅል እዩ ወይን ድማ ካብኡ ዝኸፍአ ስርዓት ክመፅእ እዩ ስለዚ ጆኖሳይድ ክቕፅል እዩ ወይን ድማ ተሰሪሕና ኣሎ ግን ንዓና ዝመስል ንዓና ዝሕግዝ ንህዝቢ ትግራይ ናይ ህዝቢ ትግራይ ፀገም ተማሂርና ኢና መዓት ዩኒቨርሲታት ኣለዋና ከም ዝበልኩ ናይ ቁንሱል ስርዓተ ትምህርቲ ውፅኢት ኢና ቁንሱል ዝኾነ ፍልጠት ዘለና ኣብ ኤርትራስ ትምህርቲ የለን ሓንቲ ዩኒቨርሲቲ ኣሳውን ተዓፅያ ገለ መለ ብሞያይስ ብትግርኛ ሪሰርች ክገብር ከለኹ ዩቲብ ሓደ ትግራዋይ ዋላ መፍትሒ ዘቐመጠለ ኣብ ኤርትራውያን ግን ይረኽቡ ናይ ስነ ልቦና መፅሓፍቲ ዓለም ዝተፅሓፉ ተንቲኖም ብኦድዮ ትሰምዖም እምባ ተኬካ ብኦድዮ ትሰምዕ ስእሊ የለን። ናይ ሕክምና ናይ ስነ ቁጠባ ናይ ኩሉ ዓይነት ሴክተራት ብትግርኛ ኤርትራውያን ዘቕረብዎ ኣሉ። ኣናስ ተን ሚድያ በዚሐን ታይና ንመሃር ዓለና ብስሩ ሃይማኖትና ታዩ ከመይና ንኸይድ እምነትና ታዩ ኣለና ዶ ብስሩ እምነት
السبب بأمنتنا بسول بتخكل كونسنتريت غيرنا سنزعد زي هذا سنصلي لا انت موديل نقولوا مرحتنا تاع عين السراتيو سلازي انا مفتح خون زخيل لو ما عنتوش لزتزارنا وذا صباب مدرخ وي ما بترجع من سلازبلنا تكون بسرو صنعات ساينتيفيك زغونه ريسيرش صقمنا بتخكل ايدنتيفاي زغبر صقمنا بتخكل زتنتن بتعم زحزنكو قدمي كويناتكو بروفيسورات ردات بروفيسورات توهايلو داتونتونن حزب تግራይ ናብ ኩናት ናብ መከራ ዝሁሉ ሞቲቭ ገይሮም እትየሞ ብዘሴም ፋሽን ድሕሪ ሰነ 21 ንቡ ተምሳሳቶም ሞጽኦም ክትንቱን ኣይንሓፍርን ኮ ተጋብፁ ሕፍረትኩ ገዲፍና ኮይናብሱ ንስ ስክፈይን ብንዲናብሱ ሕፍረት ገዲፍናዮ تمارس تزارونايو ناب حوقتي الناس እንደገና ለው ማዓምቱን ደግሞ ንዕፈር እንደጃው ንሽተይ ስኽን እንደወለ ትምቅታል ምጭሯርት ምካሐድ ማዕዱ ቢናት ትዕዝ ነው ጽጋብ ነው ስለዚህ መጀመሪያ ጽጋብና ንቀንስ አራታ እዚ ሰብ እዚ ብዛዕባ ኤርትራውያን ሕማቕ ኣጠማምታን ኣካይዳን ከም ዘለዎ ወይ ሪቶ ከም ዘለዎ ሓድሽ ነገር ኣይኮነን ታንዑ ታሕቲ ደላ ድማ ኤግዛክትሊ ነዚ ዓይነት ሓሳብ ኢንተርቴይን ትገብር ወይ እውን ኤርትራውነት ንክህረም እንጆይ ትገብር ሰብ እያ እንታይ ዝብል ዘሎ ማለት ከምዚ ዳይሬክት ክምልሰሉ ኣይደልኒ ነይረ ግን ኣብዚ እዋን እዚ መልሲ ስለ ዘድልዮም እየ ዝቦም ዘለኹ ድኽነት ደበልካ ባይ ዘ ወይ እዚኣ ዘረባ እዚኣ ኣነ ቅድሚ ሕጂ ተጠቂመላ ይፈልጥኒ ኣብ ኤርትራ ጠማዕ ገንዘብ ዘይውፅእ أرقام دخان دحر خوينكا ساقوخا انتايو ساقوخا فلوتيو سلازي إيرتراوي كونن بدخلنا زقلت تخوينو نسخان عدخان حزبخان أبي إيرترا زنبري بدخلنا زقلت حدا نسينيرو إيرتراونت من عالبات نسخاتكم inferiority complex ويون نفس متحات سلزلكم أزمارينو دو قلمدو نابلكم نتسب سلسة التعبابي وزنبركم أب حنقولكم زرليو ኤርትራውነት ማለት ብዛዕባ ትግራይ ኣብነት ንሱን ኣብነት ኤርትራ ትበሃል ኣስመራ እያ ትመስሎ ባይ ዘ ወይ ከም ክብለኩም ከለኹ ዘጋንን ዘለኹ ኣይመስለኩም ቲፒካል ኢትዮጵያ ከይድካ ድሕሪ ብፍላይ ኣብ ትግራይ ከይድካ እንተሓቲትካ ካብ ኣስመራ ዲኻ መፂኻ እዮም ዝብልካ ካብ ኤርትራ መፂኻ ማለቶም እዩ ኩላ ኤርትራ ኣስመራ ገይሮም እዮም ዝገልፅዋ ተራ ህዝቢ እየ ዝብለኩም እሊት ገለመለ ይብለኩም ተራ ህዝቢ ኤርትራ በኣስመራ እዮም ዝገልፅዋ ኣስመራ ቀኒ እዮም ዝብል ዋላ ደቂ ኣምሓራ ድዩ ነይሩ ኣልካ ሕጂ እዚ ዝብሎ ዘሎ ፀረ ትግራዋይነት ከምዚ መግለፂ ናይ ኤርትራውነት ገይሮም እዮም ዝገልፁ ወይ ዝብል ዘሎ absolutely false completely ውፁእ ሓሶት እዩ ትግራዋይነት ብፍሉይ ንመግለፂ ኤርትራውነት ተጠቂምናሉ ኣይንፈልጥና ሕጂ ግን እንታይ እዮም ዝገብሩ ዘለዉ ፅሊ ኣብ መንጎ ብፍላይ ኣብ ተጋሩ ዘለዎ ኣረዳዳ ንኤርትራዊ ይገብሩ ኣለዉ ኤርትራ ትግራይ ቤት ትምህርቲ ዘይብላ ከላ ኤርትራ ትምህርቲ ነይርዋ ትሕቲ ቅርፂ ነይርዋ ምዕባለ ነይርዋ መግዛእቲ ሕማቕ ነገር ኣለዎ ፅቡቅ ነገር ድማ ኣለዎ ክሳብ ዝትማል ትማልኮ جدة وسعودية ناي تجارو كو إيرتراي نيرو ناي زستر ويزحب الله مو حجي إيرترا من تجراي سددن يختلط زلكم ندقة موت من قد سلز غنين تجراي دمت إيرترا أب تجراي كو في لك نبري لا يسددني even أب إثيوبيا كل من قد سلدت متراين أب إثيوبيا زغيز الله هذا اللو أب إثيوبيا نتسدتني إيرترا بزح سلز الله أو من قلنا جاج أو تبغي وسلز الله إثيوبيا تبغي زبلز الله مس إثيوبيا كونكتد كوين أبتي عد إثيوبيا سريحو صبغ كم عبل زغل عدلات على ويجن eventually جنزب عطري خانت اللغة بقى خاطر كتفنتن جنزب لأن أبي إثيوبيا عطري خان زلغة كتبل أنا يكون كان باقي ديف كان تراجع خاطر خاطر تاريخكم يزبل أبي إثيوبيا هبتيمكا مليونير كوين كاطر سايكون كان جنزب حس كاطر اللي تخليها أبا ينجز طرفات جنزب مبزحت جزء نير تراوين تقين المالتي بوليتيكا كل وقت كلنا تير تراو كراج فوم خان فلوتيو هذا سبب زوجي بزعبة يرتراو دزارة بزلو نسو بزعبة إيرتراويان زلوا إيرتراويان نعنا بويت متنايو حبال بلي أخي تقدم كذا عينتيو إيرتراويان كم يحسبوا هني بزعبة تجارو أبتقرأ زلوا زبي سلوني يبلنا زلوا مهلو خنيم أنا كم جورج كعب خلوا بزعبة تجارو سليه بالله أبكرن زعبة يسبي فلتي هو أرقام كامل كاتة ترايغا عقامي يبلو خير زيك والحنتي ني تجراوي دي ولا ني إيرتراو زمل كاتة يكونن جنزب زي توصل تخين كات أما عند عرقين كا عقامي يبلو خير جنزب زي كذا جنزب كلكات أملق تبل تخين كا عقامي يبلو خير ولا تجارو مسكدو كابي إيرترا إذا زربازين سافجي إيرترا خيتكم أبع الكرن كيت كاتها الله أزنك على زيادة نسبسي كم يبلو خير مجلسي كم زي غافروف زبلوهم حزب الله وبيروب أزبالو غافروف مالت حنت زربالا هذا غافروف سبايسي
ኮንስትራክሽን ይሰርሕ ነይሩ ይብልዎ ናይ ህንፃ ሰራሕተኛ ነይሩ ካብ ላዕሊ ኣብታ ፓላሶ ስድራ ቤቱ ዝቕመጥሉ ዘሎ ሰበይቲ ትቕመጠሉ ሳልሳይ ደርቢ እንተኮይኑ ንሱ ኣብ ሓምሻይ ደርቢ ሻምናይ ደርቢ ይሰርሕ ነይሩ ይበሃል ኣጋጣሚ እናሰርሖ ከሎ ቦያ እናለኸዮ ከሎ ብደገ ወዲቑ ይበሃል ወዲቑ በቲ ፍኒስትራ ናይ ገዝኦም ክሓልፍ ከሎ ንታሕቲ እንታይ ኢልዋ ንሰበይቲ ኢሎም ናይ ሓደ ሰብ ጥራይ መግቢ ስርሒ ኢልዋ ንሱ ክመውት ምዃኑ ንሱ ክመውት ምዃኑ ስለ ዝፈለጠ ኢሎም ናይ ክልተ መግቢ ከይበላሾት መግቢ ኢሉ ካብ ምሕር ጠማዓት ምዃኖም ጋብሮቭ ዝበሃሉ ዓሌት ጆክስ ኣሎ ትክክል ኣለዉ ድዮም የብሎምን ኣለዉ ድዮም የለውን ኣይፈልጥን ከምኡ ጆክስ ኣሎ ሰብ እዚ ድማ ኣብ ኤርትራ ድማ ነዞም ጋብሮቭ ስለዚ ንፈልጦም ዝነበርና ጠማዕ እንድሕር ኮይኑ ሰብ እቶም ተጋሩ ኣብ ኤርትራ ዝመፁ ዝነበሩ ሰሪሖም ገንዘብ ይሕዙ ዝኾነ ነገር ድማ ስለ ደየውፁ ኣብ ክስትሞም ኣብ ስርዮም ይቕርቅርዎ ገለ ስለ ዝበሃል ዝነበረ ኤርትራዊ ገንዘብ ዝቕርቅር ገለ እንተኮይኑ እታ በቲ ትግራዋይ ትግለጽ ነይራ ስለዚ እዚ ከዓ ሕማቕ ሽሙን ኣይኮነን ሰሪሑ ገንዘብ ዝሕዝ ብኸምኡ ትግለጽ ኮይንካ ብባህር ናትካ ስለ ትግለጽ ክትሓፍሪ የብልካን ኣይ ቲንክ እዚኣ ጥራይ ክነግሮ ዝኽእል እቲ ናቱ ዘረባ ግን ዶብ ዝሰገረ እዩ ህዝቢ ኤርትራ ብምሉእ ደንቆረ ክብል ከሎ بعلم تجارب كيم إيرتراويان مهورات مخانم زقلت قلنا دحان بنيامين نتنياهو بتدردر مخنيات بزوحات كي تصبيوم ناب الديساوا بممصا ودب عسب بزملكات ميستراو مردان ناب دردر زوسد منجدتات صريغون كم زنبر يو اتتكال اب زرغحو مصنعتاو صحف املاخيتو زلو نت دردر نمكياد بقطتا ايدا سديدا زنبرت اسرائيل كتكون كلا اتوم تدرادر تاكالات دما ايثيوبيان ايرتران كم زنبرو يتغليصو بريزيدنت ايرترا إسياس أفورقي اب غداي عسب مس ايثيوبيان مدردار دليت كم زنبرو مستحبر انتخون كم تزفلت دردر مالت هيب كم اقبال زبل مسرح زختل سلازغونه ايرترا ودب عسب ايثيوبيا تتقملو اغاوا كتماچاشو كلا غداي بعد مدما بناي الجر سمعنت نكوهوا بمحتات عسب مس ايثيوبيا زرخو مسمرات دما بوصاات حبرت اوروبا نخسرحيو تحاسبو نيرو نازن متغوار زخل بروجكت باسرائيل انتقرص از خناتا زنبره دما قداماي مستر ايثيوبيا نبر هايله ماريام دسالኝ اب سلطان اب زنبرو لغزه كم زنبره ايو تغليصو زلو افتشعوان اسرائيل دبلوماسياتاتا نا ايثيوبيا ኤርትራን ሰደደት ኮይና ኣብ ኣስመራን ፕሬዝደንት ኢሳያስ ኣፈወርቂ ኣብ ኢትዮጵያ ድማን ቀዳማይ ሚኒስተር ሃይለ ማርያም ደሳለኝ ንምርካብ ከም ዝነበረ እዩ እቲ ዩኒቨርሲቲ ገሊጹ ዘሎ ኣብዚ ጉዳይ ስለምንታይ እስራኤል ክንድዝ ዝኣክል ኣብ ክልቲአን ሃገራት ክትኣቱ ደልያ ዝብል ሕቶ ዝተላዕለ እንትኸውን ነዚ እውን እንተኾነ ቲለንበርግ ዩኒቨርሲቲ እስራኤል ኣብ ጉዳይ ኢትዮ ኤርትራ ኢዳ ዝሰደደትሉ ምክንያት እንትገልጽ ክልተ ምክንያታት ኣቐሚጡ ይርከብ እቲ ቀዳማይ ኣብቲ ግዜ ሕቡራት ዓረብ ኤምሬት ኣብ ኤርትራ ዓሰብ ሚሊተሪ ቤዝ ወይ ድማ ወታደራዊ ማዕስከር ዝነበረ እንትኸውን ካልኦት ሃገራት ዓረብ ማለት እውን كم إيران زأمثل هجرات أب إيرترا تمساسال وتهدر معسكر كهلون دليت بمجلات أنيو نزم من قصاص هجرات عرب أو كتب الزدليت إسرائيل دما أب إثيوبيا بموفر نمن قصاص أتن هجرات أو نمبال كم زخون أيوز نجر تخال استقامت مخنيات كلنا مأكب حورات أفريقيا أب ديسابا إثيوبيا زركب بمخانون تهاجر أب أفريقيا حبرت زلوات تسمعنت زل على سلزخونة إسرائيل بإثيوبيا بلا أب حبرت أفريقيا توكالن كلوا زل على دليت سلزنبرا كم زنبر أيو تخال أي مخنيات زملاخ ኣብቲ ግዜ ቀዳማይ ሚኒስተር እስራኤል ናብ አዲስ አበባ ብምኻድ ምስ ኣይተ ሃይለ ማርያም ደሳለኝ እንተዘራረቡ ይኹን ዳንበር ኣይተ ሃይለ ማርያም ደሳለኝ ኣብ ናይ ቀዳማይ ሚኒስተር ስልጣን ኮፍ እንተበሉ ድሕሪ ሕልፈት ነበር ቀዳማይ ሚኒስተር መለስ ዜናዊ ስርዓት ኢህአዴግ እቲ ስልጣን ማንም ይሓዞ ማንም ሓበራዊ ኣመራርሓ ወይ ድማ ኮሌክቲቭ ሊደርሺፕ ዝበሃል ኣካይዳ ሒዙ ከም ዝነበረ እዩ ዝንገር በዚ ድማ ኣብ ዝሓለዕልዎ ሰብ ስልጣናት ኢህአዴግ ካብ ሕወሓት ስለ ዝነበሩ ናታቶም ፍቓዱ እውን ዝሓትት ጉዳይ ስለ ዝነበረ ኣብ ማእኸል ግን ካብዞም ሓለፍቲ ሕወሓት ገሊኦም ኣብ መቐለ ብምንባሮም ዲፕሎማስኛታት እስራኤል ናብ መቐለ ክጓዓዙ ግድን ከም ዝነበረ እዩ እቲ ዩኒቨርሲቲ ዘውፅኦ ጸብጻብ ዘመላኽት ዲፕሎማስኛታት እስራኤል እቲ ናይ ዓሰብ ፕሮፖዛል ብምሓዝ ናብ መቐለ ከም ዝኸዱ እዩ ተገሊጹ እቶም ሰበስልጣናት እስራኤል ዝሓዝዎ ፕሮፖዛል ከም ዘመላኽቶ ፕሬዝደንት ኤርትራ ኢሳያስ ኣፈወርቂ ኣብ ጉዳይ ዓሰብ ንምዝራብ ሙሉእ ድልውነት ከም ዘርእዩ እንትሕብር ነቲ ወደብ ንምህናጽ ድማ ሕብረት ኣውሮፓ ወጻእታቱ ከም ዝሽፍን እንትገልጽ ብተወሳኺ ድማ ዓሰብ ምስ መቐለ ብቐጥታ ዝረኸብ መስመር ከም ዝስራሕ እዩ ዘመላኽት እዚ ኩሉ ምንቅስቓስ ምስ ተፈጸመ እቲ ሰነድ ናይ መወዳእታ ፌርማ ይዘድልዮ ፌርማ ላዕለዎ ሰብ ስልጣናት ሕወሓት በዚ ምክንያት ይምባር ንመወዳእታ ግዜ ናይዞም ሓለፍቲ ሕወሓት መልሲ ንምስማዕ እዞም ዲፕሎማስኛታት እስራኤል ናብ መቐለ ዘምርሑ እዞም ሰብ ስልጣናት ሕወሓት ክፍርምሉ ዝተዳለወ ሰነድ ኢትዮጵያ ንወደብ ዓሰብ ክትጥቀመሉ ኩነታት እንትመቻቾ ጉዳይ ባድመ ድማ ብስምምዕነት አልጀርስ ንኤርትራ ንኽጸድቕ ዝገብር ሰነድ እዩ ነይሩ ቴለንበርግ ዩኒቨርሲቲ ኣብ ዘውፅኦ ሰነድ ከም ዝገለጾ እቲ ናብ መቐለ ዝተሰደደ ሰነድ ካብ ኣመራርሓ ሕወሓት ኣይኸውንን ዝብል መልሲ ከም ዝተዋሃቦ እዩ ዘመላኽት
ሕብረት ኣውሮፓ ኣብ ኤርትራ ዝሃንጾ ጽርግያ ሓዲጎዮ ክብል ዘገደዶ ተቃውሞ ገጢሞም ዜጋታቱ ፍርቂ ክፍለ ዘመን ኣብ ምቑሕ ግዱድ ዕስክርናን ዘወፈረ ምልካዊ ስርዓት ኤርትራ ከመይ ትምውል ዝብል ተቃውሞም በዚ እውን ኣየብቃዕን ተሓለቕቲ ሰብኣዊ መሰላት ኤርትራ እዚ ጉዳይ ዓበይቲ ፍርዲ ኣብፂሖሞም በዚ ምክንያት እውን ኣብ ወርሒ ሰነ 2020 ቋፅራ ኣውሮፓያን ሕብረት ኣውሮፓ ነቲ ካልኣይ ዙር ገንዘብ ክልቀቐሉ ብሃንቀውታ ጽበ ዝነበረ ስርዓት ኢሳያስ ኣፈወርቂ ኣይፋል ዝብል ምላሽ ሂቦም ሃገራት ኣውስትሪያ ቤልጅየም ዴንማርክ ፊንላንድ ፈረንሳይ ጀርመን ጣልያን ኒዘርላንድስ ኖርዌይ ስዊድን ስዊዘርላንድን ዓባይ ብሪጣንያን ኣብ ዝተሳተፋሉ ኣኼባ ኮሚሽን ሕብረት ኣውሮፓ 24 ጥሪ 2019 ህጹጽ ፕሮጀክት ህንጸት ጽርግያ ኤርትራ ኢትዮጵያ ገንዘባዊ ድጋፍ ክገብራሉ ተሰማምያን እዚ ፕሮጀክት ዘላቂ ሰላም ንምምጻእ ቁጠባ ምትእስሳርን ምፍጣርን ቁጠባ ኤርትራ ንምንስዕራርን ዝዓለመ ኣብ ጽባሕ ውዕሊ ሰላም ኢትዮ ኤርትራ ዝተወጠነ ዕማም ነይሮም እዚ ፕሮጀክት ቀልጢፉ ኣብ ግብሪ ክውዕል ኣለዎ እንተዘይ ኮይኖም ኤርትራ ብኻልኦት ክትምንጠልያ ዝብሉ ነጥብታት እውን ኣብ ቃሉ ጉባኤ እቲ ኣኼባ ኮሚሽን ሕብረት ኣውሮፓ ተገሊጾም ሕብረት ኣውሮፓ ኤርትራ ብመን ከይትምንጠልዩ ሰጊኦም ቲልበርግ ዩኒቨርሲቲ ዘካይዶ መጽናዕቲ ቀዲሙ ጽንሐ ስጋኣትን እዚ ስጋኣት የወግድዩ ዝተባሃለ ትልሚ ምዕራባውያን ህወሓት ሰነዳት ዲፕሎማሲ ፈትሹ ኣረጋጊጸሎም እዋኑ 2015 ቋፅራ ኣውሮፓያን ነይሮም ጅቡትን ሕብራት ዓረብ ኤሚሬትስን ብምኽንያት ዲፒ ወርልድ ልምዓት ፖርት ናብ ውጥጥ ዝኣተዋሉ እዋን ገማግም ባሕሪ ቀይሕ ባሕርን ቀርኒ ኣፍሪቃን ንምቁጻር ዝግበር ቅድድም ቁጠባውን ጸጥታውን ምኽንያት ዘለዎ ኮይኖም ንሕብራት ዓረብ ኤሚሬትስ ድማ ሕልፊ ረብሓ ነይሮም እዛ ወሽመጥ ባሕሪ عادن باب المندبن بمقلاس ماخل صحبة نقد عالم زخونة إماراتسم عبوسن بحر جوبتي وتهدرا موافرن مناس كتمهل المسانحتن بدي بي وورلد بروجكت لمعات ودب من قسقاس مسجمرتن مودعتو جوبتي ايفك قدن مبالا شعيبهم ديبلوماتن كساب مسوقاق تباز احنين شعو حبرات عرب إمارات جوبتي زتك محازة عالشا عبزو وفرت الوانيام لبا عب عصب ايرتا زودغم بمعقب ودو حبرات حقرات كاب عالم تقليلهم تخرمي صنح إيساس أفوركي باقوات الأوروبيان أب كلشن 15 نحبرات عرب إماراتس أب عصب وتهدراو موافر كتهانسن اتقماقم بحري ننقداو قوصر كتوعلن فري ما هيبا كالو خيلوم ناي 3 عامت وعليليز مكيادوم تيلبرغ يونيفرسيتي أب مصنعتو أرقاقي صلم حبرات عرب إماراتس اتلعي 10 مئتاوي عالم لخاو نقد بحر زكايدلوم عيشان أوروبان زراخ مسمر نقدي مسي خاليدو كتصبي كازا عينتو بينا قبيتام كتحز نيشاس أفوركم قص بركة مغرباي قرصتنيام زقات حبرت أوروبا كم تتاو حبرات عرب إمارات أب عصب زبلو جبتات زبوغسو كون ديخل زبل حتزل على خوينم معربيان إيرترا كم زتات ناخونة عينم نارئم سوق كبلاي مرصنيام يخون بر نسلاس عامتات مستي بتحسد سبعة مسلاتن قبنات أنصار سبعونتن زخصو إيساس أفوركم أتي أب كلتشحن شعاتن زنبرلو معقب كي العالم بغد تاكسرحو كبدم بريزيدنت إيساس أفوركم إز معقب بسنك ويانا كبليم مريت زموسيو زنبرم حزقن إيرتام عبيد كالوت كي تعاتو كابزولو دليس تبقى ميلام ناب من داياتهم زي ميلا انتايم عب كلتشن 10 ቋፅራ ኣውሮፓያን እዚ ህግደፋዊ ገበናት ጥሕሰ ሰብኣዊ መስላትን ገበን አንጻር ሰብኣውነትን ርካቦት ምርማሪ ጉጅለ ሕብራት መንግስታት ኣረዲዮም እዚታት ዋላ መምሓሽ ኣየርኢ ኤርትራ ግን ናብ ካሊ ክትኸድ የብላን ኣብ ዝብል መእሰር ነጥቢም ሓበራዊ ምርዳእ ስለ ዝነበረም ሓደ ነገር ንክግበር ዝብል ድፊት ሓይለም ክፍሊ ክትትል ሕብራት መንግስታት ካብኡ ዝገደደ ገመድ ባሕራዊ ንግዲ ኣውሮፓን ኣሜሪካን ንኻሊ ሕሊፉ ክብ ዝኽእል ወተሃደራዊ ትርኢታት ዓሰብ ነቲ ስጋኣት ንዳድ ወሲኹ ኣብ ኤርትራውያን ወፃኢ ዝኾኑ ወተሃደራዊ ዕጡቃት ህንፀት ወተሃደራዊ መሰረተ ልምዓት ባሕርን ኣየርን ካብ ዝሓሊፉን ስዑድ ዓረብን ሕብራት ዓረብ ኢማራትን ዓሰብ ከም ማእኸል መሳሰይ ውግእ የመን ክትቀማሉ ምስትራዮም ምዕራባውያን ናብ ተግባር ተሰጋጊሮም ብመሰረት መጽናዕቲ ዩኒቨርሲቲ ቲልበርግ ኣብዚ ውጥን ኢትዮጵያ ኣገዳሲት እያ ነይራ ኣብ 2017 ዲፕሎማት እስራኤል ፕሬዚደንት ኢሳያስ ኣፈወርቂ ኣብ ኣስመራ ምስ ረኸበ ቀጥታ ናብ ቀዳማይ ሚኒስትር ኢትዮጵያ ናይቲ እዋን ሃይለማርያም ደሳለኝ የምሪሖም እቲ ዛዕባ ዝርብውን ብዋናነት ዛዕባ ወደብ ዓሰብ ነበረ ተኣኺባ ሙሉእ ድሌት ሃይለማርያም ደሳለኝ ዝተሓወሰ ምንባሩን መጽናዕቲ ዩኒቨርሲቲ ቲልበርግ ኒዘርላንድ ይሕብርም ነዚ ዲፕሎማሲያዊ ርክባት ባይታ ዘንጸፈ ዓብዪ ኩነት ግን ዑደት ቀዳማይ ሚኒስትር እስራኤል ቤንያሚን ኔታንያሁ ናብ ኣዲስ ኣበባ ነይሮም ኣብ መንጎ ቀዳማይ ሚኒስትር እስራኤል ቤንያሚን ኔታንያሁን ቀዳማይ ሚኒስትር ናይቲ እዋን ሃይለማርያም ደሳለኝ ዝተገበረ ምርዳም እስራኤል ኣብ ሕብረት ኣፍሪቃ ተዓዛቢት ኮይና ንምእታው ኣብ ትገብሮ ጻዕሪ ኢትዮጵያ ሙሉእ ድጋፍ ክትህብ እስራኤልን ኢትዮጵያን ድማ ዞባዊ ጥቕምን ኣብ ዝዕቡ ጉዳያት ሓቢረን ክሰርሓን
ክፍታሕን ክንቀሳቀሳን ዝዓለመ እዩ ነይሮም እዚ ብቀዳማይ ሚኒስትር እስራኤል ቤንያሚን ኔታንያሁ ዝተመዘዘ ዲፕሎማት እምበር ካብ ኣስመራ ኣዲስ ኣበባን ቀፂሎም ብ24 ታሕሳስ 2017 ኣቆፃፅራ ኣውሮፓውያን ናብ መቐለ ቅኒዖም ጉዕዞ ላዕለዎት መራሕቲ ትግራይ ረኺቦም ኣብቲ ፕሬዚደንት ኢሳያስ ኣፍወርቅን ቀዳማይ ሚኒስትር ሃይለማርያም ደሳለኝን ዝተሰማምዕሉ ኢትዮጵያ በሪ ባሕሪ ዓሰብ ክትረክብ ኤርትራ ድማ ቁጠባውን ንግዳውን ምትእሳር ብምፍጣር ክተንሰዓርር ዝዓለመ መበገሲ ሓሳብ ንመራሕቲ ትግራይ ኣቕሪቦምሎም እቲ ዲፕሎማት እስራኤል ናብ መቐለ ዝገብሮ ጉዕዞ መጽናዕታዊ ምሕዝነት ንምፍጣር ዝብል ሽፋን ሚድያ ክረክብ ተገብራ እቲ ሓቂ ግን ወጥሪ ኢትዮጵያን ኤርትራን ናብ ዕድል ብምቕያር ሰላም ፈጢረን ናብ ባሕርን ዕዳጋን ምቅያር ኣትን ልቢ ምዕራባውያን ከርሕዋ ዝዓለመ ጉዕዞ ነበረ ኤርትራ ባሕሪ ዓሰብ ብምሃብ ባድመን ምምሓሽ ቁጠባን ክትርባሕ ሕብረት ኣውሮፓ ድማ ካብ ዓሰብ መቐለ ኣቢሉ ኣዲስ ኣበባ ዝበፅሕ ጽርግያ ክትሃንጽ ፈረንሳይ ሓይሊ ባሕሪ ኢትዮጵያ ክትሃንጽ ምውዳድ ዝተገብረሉ ትልሚ እምበር ምስቶም ልዕሊ 1000 ኪሎ ሜትር ምስ ኤርትራ ዝዋሰን ህዝቢ ትግራይ ዝመርሑ ሰባት ክዝተየሉ ዝተደለየ ጉጅለ መጽናዕቲ ዩኒቨርሲቲ ቴልበርግ እቲ ዲፕሎማት እስራኤል ምስ መራሕቲ ትግራይ ኣብ ዘካየደ ዘተም ዝተሳተፉ 3 ሰባት ቃለ መሕትት ብምካድ ብዝኣከቦ ጭብጢ መሰረት መራሕቲ ትግራይ ነዚ ትልምዚ ነጺጎምዎም ብ2016 ትራምፕ ናብ ስልጣን ምምጽኡ ሲዒቡ እስራኤል ምስ ስዑድ ዓረብ ሕብራት ዓረብ ኤማሬትስ ባህሬን ሞሮኮን ሱዳን ወሊ አብርሃም ዝብል ስምምዕነት ምስ ኣፈራረመን ሕብራት ዓረብ ኤማሬትስ እስራኤልን ካብ ተጻባዕቲ ተደጋገፍቲ ሓይልታት ኮይነን ጸጋታት ወደብ ቀይሕ ባሕሪ ዓሰብ ክጥቀማ ኣኽኢልውን እዮም ነዚ ጂኦፖለቲካዊ ለውጥታት ብምብላጽ እምበር ፕሬዚደንት ኢሳያስ ኣፍወርቂ ኣሽከዕላል ወያነ ኣብቂዑም ጌም ኦቨር ኢሉም ኣንጻር ህወሓት ብዝብል መመኽነይታም ትግራይ ንምውቃዕ ቅድሚ ቀዳማይ ሚኒስትር አብይ ኣሕመድ ናብ ስልጣን ምምጾም 14 ጥሪ 2018 ዝፈከረም ቀዳማይ ሚኒስትር አብይ ኣሕመድ ሙሻሙ ሲዒቡ ድማ ትግራይ ክወቕጡ ናይ ርሑቕን ቀረባን መሻርክቲ ኣኪቦም ኣብ ልዕሊ ህዝቢ ትግራይ ወፊሮም ንሓንቲ ክልል ብኩሉ ኣንፈት ዓጽዮም ከጥፍዋ ተንቀሳቒሶም ከም ውጽኢት እውን ልዕሊ 700,000 ህዝቢ ሃሊቑ ይብል መጽናዕቲ ዩኒቨርሲቲ ቴልበርግ እንሆ ሕዚም እቲ ኣብቲ እዋን ዝነበረ ዲፕሎማስያዊ ምንቅስቓሳትን ንጥፈታትን ንትግራይ እውን ዕድል ዶ ብድሆ ቀሪቡላ ዝነበረ ኣማራጺ እውን ናይቲ እዋን መራሕቲ ትግራይ ነጺጎሙ ሓሊፎም እዮም ዝፈሰሰ ኣይሕፈስን እዮም እንተኾነ ነቲ ዝቐረበ ዕድል ክሳብ ሕዚ ብዘይተገልጸ ምኽንያት ጸኒሖም ብምጽኣቅ ቀዳማይ ሚኒስትር አብይ ኣሕመድ ኣስዒቦም ጆኖሳይዳል ኩናት ኣብ ልዕሊ ትግራይ ወሊዶም እዚ ኩሉ ትግራዋይ ክፈልጦም ክመሃረሉ እውን ዘሎ ጉዳዩ ንብል ተፈረደሲ አይ ቁርዓን ፈረደን ታይዳ ማሐረደ ይብሉ ጽፉ ዘርቦም በጣም የተሰበለ ታን የሆነ እርምጃ የተወሰደው These 3 rockets have been fired from Ethiopia into Eritrea, potentially widening the conflict. ኩሉ ጸላዩ አንን ሶቲ አይ ትረታላ ኤርትራውያን እኮ በፐብሊክ በሰፊ ህዝባዊ መድረክ በተገለጸ ሂደት እንዴት አይነት ሰዎች እንደሆኑ በማያዳግም መንገድ ነግረውናል አይደለም እንዴ ሬፈረንደሙን እኮ በቃሬዛ ሁሉ እየወጡ ነበር ናጽነት ወይስ ባርነት ተብሎ የሄዱ ህዝቦች ናቸው ዋና ባህሪ دندانيت يا الدنيا زلون زلون قمنا تقيا تريركان تريسكان دخمكم تلك الله بغيكون بخيمتان شعويا تسلخهم فلحون ومطران زمتا زورا يوم مبرتو عزقعرو قرديد ناي تاريخ دمت يوم زنبرو كفات الترخيبهم اتيوم زتنبرو تأتوا الكايا كبلت ستكزي سنة كان زيرو تدلل كاغنان تتعاحسكا الدنيا تكبران مسرق يحزلكا طور حفاش شيلوم زبانوم مهبوخا عم مزقب حيانان يسفروا سمكا كبوي مسرع يوت مكت مسحيلخا معلومة اني وقت فلفلة سبن تاريخون في تفيت جو مسبلة مزقبهم ما يعطوا زبن تعزازب سب كهاتون بينبزي جزي كهاتون بينسب انتاي كيركابين يركات نحنا نلومي تاي نكبر انتاي نقدف نغير روتلمي انتاي فحسن له معلنا نمي سور أجلنا بورك تمري تشفن وعلي يغير يزلو بوليتيكا زهبر زز حيلو يزرو مأجر نبيا زلوهم يتمتم زنبرير كبدوخ أين غدح كبعوت مهر بوكيتنا نفليهم دلالو بتكبر لوم بول متمت يلن الدمدار بيتنا بغفتو فتنو من عندهم
نعنا تمثلهم أبن بعنا أتهم لحد الله تلمت انتاينا خندقم نحنا يكون النصم ناتنا يكون انكالهم كلو لاو من النتيو حزن أخذ زبلهم وحلو قنا سبات تمثلهم تعبقوا فيلنا يلنا نبلهم جموز دم إشلات كتفنني بالنوم لدات لبتاتنا شما فرس السلم كم عتان بعلزار هم باحي يوم انت ناي زقنا انت خم زقنا سمو زتصرف طول مطفاء لبي فرح نغي قدم سمو خمز دربي يعطف عز سعم مروي ملا زبي مقمقم عقلنا مرزقان الزدربي أبلع الواطوت كوطيطي زنكده بتفتاف كلا قد تاريخنا قدده يلا مدي زلو مستير ببحده ايو تصقون قنا اتزقدده كسعبوي قنا اللو تزقدده የኤርትራ ሰራዊት ተሳትፏል የመሳተፉን መረጃ በምን አገኘና ነው በሳተላይት ወታደራት ኤርትራ ነው ናይጄሪያ ወታደራት አንስቲ ተደረገው ዝባላ ረክበይ ቃለም በሲግናል ስለዚህ ክሰጥ ማምለጥ ይላል ስደተኞችን ኢንተርቪው በማድረግ ቀይ ነገር አሲስክራ ከዳንከን ወይተትብላ አሁን ድግስ ተጀመረ جيجاي مسلكا عشو أندبتو نصبح الزفتاح قنيل لو بتلسطو يمثل يزلو حدنا نعتن نقع عن ترغيبيو كان يزماج كخول نسعرو بنقحات سرح يسقان سيطان هذه إنا نفليو تحون تدينن درت تعريف دن وطايق أيرون عدالن دندنن كان كتيبا بحر له أوشتن قنامن أملوء النفس دم أبقل عن قوبزن هزبي شمقلنيو شعبياي أرغن كتنخيو جن ولا قنين شاويت كمز خون بتكباري منسي بمعفار بايطانا نسع عقامة بالدلات صرفي مجمّر يعز مسرطة بارباز بحال نايت اليام أوفيسريو أبزع فيديوهات قليل سير له دحر خالاي وقع عالم ناي شغلة تشقر نيرو أبتقزيتي ود الدريبة زح نيرو دحارة بإرترا توم زلورو طليان بحسب مصر أيو اتسابك أخن تسأل مصر أيو من يوم كم زز قبر زلو با زم الشارخنا زلو زم عقامن ديم قليلهم anyway زرزرو أبقى زر سامنا يشمون تنا لكم أخطري وتخليهم جن تمفتح غير زر أيو باربان تأيو نتهم عقام زبحالو زلو تم تقراوت نوعهم من حرسو جينا اتخالق الرخيلي نعاتهم تجعزنا تم دك عدس قرب شغلت يرخبو كابزبل زجمرين شعور قفاتات تجملو كابزبل عالم زقبر دريئة زلنا حجي كومون دام مخانخة باوتوبوس وسيدهم كابيرترا أبزي أدقرات قصهم يدربيوهم نيرهم إزي بزحك رحنتي فتيري تمقل عياشو إرتروان كأني كرعة تسمعوهم مباركزون كلهم كسر حزم وصوصلوس نحنا زبل سيكون ملنا نحنا زهبتمنا إنها نساتهم سلز دخي ومنا بنا سدد الزلو زبلنا يلعلنا أبزخون سالسا عالم زلو كم سمعيتات كتري خيلهم إزي مبارنا تقلو خزنا بري أمونغ إرتران أمونغ تقراين زلو مفحفح زقانانو فوميا ناي تقراي عاتيكم زلو سبات بفتصم قلقيتكم كتوصو لكم قابحان هل يقول إثيوبيا براتيزو سبات براتيزو مالتشاناجو انبرت وسط الزاد أنفتو فلوتيو تقلان واسامبل فقعلو تسلي كل بلبي زي زرزر وانا بحري نقوس مستير هاي كبر زي تلمكر سواخ علمكم علو حدا اوان هنكا غيلو مغم تعيمو منبيدو خم بعراي وانو فتيو زبتبت لميدو سرح قريفو نعلو النتو فتصم مسعو وانا تسفيلو كدام باهلي جيرو كم سبن خزاور كتماو فيرو هنا نحق تفطري كالان سجيرو كم تفطرو أبجي كان جد يملخم لبامات نايكلين بوسات كابور بيت من سمين زولدو نبيات هاد النت مالتيو إرتراو النت مالت نزير الدوغن أفرازاين أميون ودوادو خفعت أو أبع اللسان أبعيون لنبسا زنجع الكاي كنن ولا ملسا فتوح حلمي تدقم تاريخ قلت عنسا أصلا بساطة كيوشتو تاقي وجهكم تتكمل بتساعد دروغي خيوز هزبي إذا خدين وزعتخ تناليوز هم من تناليوز ندخ نعقلن يحفش
حقوي تنقنف ممهري ززبي ملاخ جناي زي 30 عمد أميونا توعزة لبريت توناي بحرو أب إيكو زحزة بزي متزاق أي تنزاق بدم كيتو وزة دساق كبرو نندود زمته اسكستازو اللي سمون الناس أنته تسكار زنابر بملحسوز خطته ماي معدوزو قامت مايو ناتزمته እሳቸው የሚያወሩት ውሃ የሚሉት በአብዛኛው ስለ አባይ ትክክል ውሃዎቹ ተጠቅመን መልቀቅ አለብን ብቸኛ ሰጪ እንጂ ተቀባይ አይደለም ልክ ናቸው ግን ሌላ ውሃ አለ ቀይ ባህር የሚባል ሌላ ትልቁ كم تزبلوا وطمال بحرنا خنستين له جمال زينو እየደጋገመ አሰብን ከፈለጉ ገመኖቻቸው ነው ያጠጡበት እያለ ሲናገር አድሮ ታርቋል ኢትዮጵያ በአሰብ ላይ ምንም አይነት ይገባኛል ጥያቄ እንደማታነሳ ተናግሯል ባለም አቀፍ ህግ ያን ሀገር ጠቅላይ ሚኒስትር ወይ ሄድ ኦፍ ስቴት የሚባል ወይ ጉዳይ ሚኒስትሩ በኦፊሻል ካፓሲቲ ወይ በሀገር ባለስልጣንነቱ የሚናገራቸው ነገሮች ወለ መፈራረም ያህል አስገዳጅ ውጤት አላቸው ገመላይ ትረብሽ ከባህሩ ማይውስተ ወይና አራት ጋበዝ ቁርቁም ሱስተ አባይ ካን ሆለ ተጠልዑ ጠራ ተቀይብ ላሎ ጻውዒቱ ስማ مقود كان ملحس كان ناب تفاسس وقنع ببحر داماتكا تف تفعفع وبندو طايخ زاري ما خات امت نمن توحوح هدئ الكحدت عبار باروس حشواي سكتت نسان هدمت ايتو هيان موت ربحري كونن نايت المدين متساوتي ترك قدميو از ترك اورستي سل بحري سل وانا نت بحري لاف قيحت له او وسط بحري انكاسب الوعد من سمنتهم قال كيدان وانا نت يبوز حقفهم تعت مفتش شدا بحري كوكو يتسنسلت ايرتراون بحري ستير صغير ستي كابناب تساقاري وانا نت موائل تاريخ من نابري ترى يكونن كم تكالي المايات نالاف دك حزبي اكبري ونسنت او ايرتراوي حفل تبرابر نقع حزب تباهله سمري وتمسكر نسخان تامهور نبقزع وقنكا قلاب كابتور ور فلتتكا قنعيو مسحوخا مخر بمربب حنبب مكت خالق ورا مسلام لوكا زي موت منفسو كابنا بالسداقر زي الدس مليسو أخابب زباسو عزابت سوقيهم بيتهم استملسو عزابت نسابوب سوصو يملسو وزوح وقعلو تباع مسك زي زلو ملسو لو مقنا عند ترير كوتانا يوقعتا ارتاخا من شواتا قلبن سيرو كم تصوتا زبط بحرنا قامتا حبيب كاسمع أميرتكا والفلوم مسأل كاركا برست لأمو ماس صوتاتو سمرات أودي حدان كعسلو كل بلبي زي زرزر وانا بحري نقوس مستير تاي كبر زئيت نكر I'm